እዙይ ድምጽ ራዲዮ ኤረናይ ስምዕ ንዘተ ሰላም ሰሜን ኢትዮጵያ ሰራዊት ኤርትራ ካብ ትግራይ ክወጽእ ይጽውዑ ክብል ላዕለዋይ በዓል ስልጣን አሜሪካ ገሊጹ። ኣብ ኢትዮጵያ ድሕሪ ስምምዕ ምቁራጽ ሰቑሲ ብመካይንን ነፈርትን ህጹጽ ረድኤት ናብ ትግራይ ከኣቱ ጀሚሩ። አሜሪካ መራሕቲ አሸባብ ዝርከቡሉ ቦታ ንዝሓበረ ሰብ $10 ሚልዮን ክተብ ተመባጺዓ። ኣርሳት ዜና ክትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል። ስምምዕ ምቁራጽ ሰቑስን ዘተ ሰላምን ሰሜን ኢትዮጵያ ሰራዊት ኤርትራ ከምኡ ድማ ሓይልታት ኣምሓራን ዓፈርን ካብ ትግራይ ክወጽኡ ከም ዝጽውዕ ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ አሜሪካ ኣፍሊጡ። እቲ በዓል ስልጣን ብ15 ሕዳር ኣብ ዘካየዶ ናይ ቴሌፎን ዋዕላ መንግስቲ ኢትዮጵያን ህወሓትን ነቲ ዝኸተሙሉ ስምምዕ ንምትግባር ድልዋት ምህላዎም ከም ዘረጋገጹ ብምጥቃስ ንዝዕንቅፍዎ ኣካላት አሜሪካ ተሪር ማዕቀብ ከተነብር ከም እትኽእል ኣንፊቱ። አሜሪካ ነቲ ብመንጎኝነት ሕብረት አፍሪቃ ተማኪሉ ዝካየድ ቀጥታዊ ዝርርብ ንዘተ ሰላም ሰሜን ኢትዮጵያ ንምዕዋት ካብ ሚኒስትር ጉዳያት ወጻኢ አንቶኒ ብሊንከን ጀሚርካ ክሳብ ኣብ አዲስ አበባ ትርከብ አምባሳደር አሜሪካ ብዝለዓለ ትኹረት ክሰርሑ ምጽንሖም ኣገንዚቡ። ነትግባር እቲ ስምምዕ እውን ብዕቱብ ክከታተሉ ምዃኖም ኣስሚሩሉ። ሰራዊት ኤርትራ ሚሊሻታት አምሓራን ዓፈርን ካብ ትግራይ እንተዘይስሒቦም አሜሪካ እንታይ ስጉምቲ ክትወስድ እያ ንዝብል ዝቐረበሉ ሕቶ ኣብ ዝመለሰሉ ድማ እቲ ስምምዕ ነዚ እውን ከም ዝጽውዕ ብምርግጋጽ ነዚ ንዝዕንቅፉ አሜሪካ ትኽተሎ ፖሊሲታት ማዕቀብ ንምንባር ዓይና ከም ዘይተሓሲ ኣስሚሩሉ። ኣብ ርእሲ እዚ ስምምዕ ብዘይካ ሰራዊት ፌደራላዊ መንግስቲ ኢትዮጵያ ኩሎም ናይ ወጻኢ ሓይልታት ካብ ትግራይ ክስሕቡ ስለ ዝብል እዚ ብኽልቲኦም ወገናት ርዱእ ምዃኑ ኣገንዚቡ። ኣብ መንጎ መንግስቲ ኢትዮጵያን ህወሓትን ኣብ ደቡብ ኣፍሪቃ ከተማ ፕሪቶርያ ብ2 ሕዳር ብዝተበጽሐ ስምምዕ ምቁራጽ ሰቑሲ መሰረት ብመካይንን ነፈርትን ዝተጻዕነ ህጹጽ ረድኤት ናብ ትግራይ ከኣቱ ጀሚሩ። እቲ 2 ቕነ ድሕሪ ስምምዕ ከኣቱ ጀሚሩ ዘሎ ረድኤት ንህጹጽ ሕክምና ዘድሊ ናውትን መድሃኒታትን ብዓጸቦን ዝተጠቕዑ ዝውዕል መኣዛዊ ምግብታትን ዘጠቓለለ እዩ። ኣህጉራዊ ማሕበር ቀይሕ መስቀል ኣብ 2 ዓበይቲ መካይን ዝተጻዕነ መድሃኒታት ናብ መቐለ ከም ዘብጽሐ ከፍልጥ እንከሎ ናብታ ከተማን ሽረን ብነፈርቲ እውን ህጹጽ መድሃኒታት ከም ዝለኣኽ ሓቢሩ። ውድብ ምግቢ ዓለም ብወገኑ ህጹጽ ሰብኣዊ ሓገዛት ዝጸዓና መካይን ናብ ትግራይ ከም ዝለኣኸ ብምጥቃስ እቲ ተጀሚሩ ዘሎ ምብጻሕ ብዝሰፍሐ መልክዑ ክቕጽል ዘለዎ ተስፋ ገሊጹ። ኣብ ክልል ትግራይ ኣሳት 5.5 ሚልዮን ህዝቢ ተጸባይ ህጹጽ ናይ ምግቢ ረድኤት ኮይኑ ምህላው ጸብጻባት ይሕብሩ። ኣህጉራዊ ማሕበር ቀይሕ መስቀል ብወገኑ ብዝሒ ተጸባይ ህጹጽ ረድኤት ብልክዕ ንምፍላጥ ናብ ኩሉ ኹርናዓት ናይቲ ክልል ምፍታሽ ከም ዘድሊ ኣነጺሩ። አሜሪካ መራሕቲ አሸባብ ንዝርከቡሉ ቦታ ዝሓበረ ሰብ $10 ሚልዮን መውሳኽትብ ምዃና ኣፍሊጣ። ሚኒስትሪ ጉዳያት ወጻኢ አሜሪካ ብዘርግሖ ሓበሬታ ቁጠባዊ መሓውር አሸባብ ንምዕጋድ ዝኽእል ሓበሬታ ዝሃበ ሰብ እውን ተመሳሳሊ መውሳኽ ክወሃቦ ምዃኑ ኣነጺሩ። እቲ ሚኒስትሪ ቀንዲ መራሕቲ አሸባብ ኢሉ ዝጠቐሶም ቀዳማይ ኣሕመድ ድርዬ፣ ምኽትሉ ሓማድ ካራተን ናይ አሜሪካ ዜግነት ዘለዎ ጀዳ ሙስጠፋን እዮም። እዞም ሰለስተ ላዕለዎት መራሕቲ አሸባብ ዝርከቡሉ ቦታ ይኹን ዝጥቀሙሉ ናይ ቁጠባ ስልያን ካልእ መርበባትን ዝሓበረ ሰብ ድማ ነፍሲ ወከፎም $10 ሚልዮን ክተብ ምዃና አሜሪካ ብ14 ሕዳር ኣብ ዘርጋሕቶ ጻውዒት ኣመልኪታ። አሸባብ ንዓቕምን ጸጥታን ሃገራዊ ድሕነትን ፌደራላዊ መንግስቲ ሶማልን ብምብዳህ ኣብ ኩሉ ኩርናዓት ሃገር ተደጋጋሚ መጥቃዕትታት ኣብ ዘካይደሉ ዘሎ እዋን እዩ ብምሕዳር ባይደን መራሕቲ እቲ ሽበራዊ ጉጅለ እዮም ዝበሎም ንዝሓበሩ ሰባት ገዚፍ ገንዘባዊ ጉንዖ ሰሊዑ ዘሎ። እቲ ዕጡቕ ጉጅለ ኣብ ዝሓለፈ ሰሙን ጥራይ ኣብ ዘካየዶ ብውሕዱ 3 መጥቃዕትታት ኣሳት 130 ሰባት ክቕተሉ እንከለዉ 400 ድማ ቆሲሎም። አሜሪካ ከም ግብረ መልሲ ናይዚ ንሰራዊት ፌደራላዊ መንግስቲ ሶማል ብምሕጋዝ ብ11 ሕዳር ኣብ ሰሜናዊ ምብራቕቲ ሃገር ኣብ ዘካየደቶ ናይ ነፈርቲ ደብዳብ ብውሕዱ 17 ኣባላት ጉጅለ ከም ዝቐተለት ኣቐዲማ ሓቢራ እያ።
ምስ ኣሸባብ ኣብ ምርብራብ ዝርከብ ሰራዊት ፈደራላዊ መንግስቲ ሶማል ብወግዒ ሓገዝ መሻርክቲ ይሓትት እኳ እንተሎ ካብ 2019 ኣትሒዞም ኣብ ኤርትራ ዝርከቡ ኣሳት 5,000 ወተሃደራቱ ምስቲ ኣብ ወፍሪ ዝርከብ ሰራዊቱ ክጽንብሮም ዘይምኽኣሉ ብቐጻሊ ዘዛርብ ዘሎ ዛዕባ እዩ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።